نايلو معلتي أبتحتي أرعد زلو سب ناي كالوت أرعد كسبر أي كألن زبلينا هنري مستم زي أمنو أب حدا أرعد أي تتصمدو مالت نتصدق إن حتياتن انتي الرخيبو ويس نبرهان مستسلمات انتي حبرتا ليو كريستوس مسبيليال انتي مسمم علو ويس نأماني مزي أماني انتي قد علو يبلنا كالاي قرنطوس شدشتا 14 تزلو مالتي إذا قال بزوح جيزي أب كمرعو زدالي سبات كتقس إنا نسمعو انت خونا جن كاو حلف زبل نأماني زتبهلا سمعتان تريج زخونا متن قطان زلو قالي عدا أماني مس علماوين وي زيد حانو سبات عتوب أم ملخاختا انت زي بلون أقدمو مننتو ويرسو انت زي قليتو تمساسيلو زخيد انت خوينو ازي سابزي كاب مس علماوين زقارنو أرعد حراك خون هاي كألنيو እግዚአብሔር ስሙ ተመስገነ ይሁን አብዚ ከነስተው ዕለሉ ዘለና ነገር እንታይ ብሩኻ ኣብ ትሕቲ ኣርዑ ዘሎ ሰብ እንታይ ገብር ኣይክእልን እዩ ንርእሱ ካበርዑት ዘይወፀ ንርእሱ ካብቲ ናይ ርዑት ምድናን ኣርዑት ባርነት ኣርዑት ሓጢኣት ኣርዑት ዝተፈላለየ ኣርዑት ናይ ዘይምልዋጥ ኣርዑት ዘሎ ሰብ እንታይ ገብር ኣይክእልን እዩ ንናይ ካልኦት ሰባት ኣርዑት ክሰብር ወይ ድማ ንናይ ካልኦት ሰባት ኣርዑት ከልዕል ኣይክእልን እዩ ገለ ካብኡ ብመጀመርታ ኣብ ሂወትና ክረአ ዘለዎ ኣማኒ ምስ ኮነ ሓደ ክርስቲያን ርእሱ ክገልጽ ተሓቢእካ ተማሳሲልካ እንድሕር ትኸይድ ኮይንካ ኣፍትናታቶም መኣዲ ኣፍትናታቶም ኣጀንዳ ኣፍትናታቶም ኣብቶም ዘይደሓኑ ማለት እዩ ካብ ምህላው ኣይተወፅን ኢኻ ርእስኻ እንድሕር ደኣ ኣዲምካ ገሊፅካ ግን ንስኻ መንነትካ እንድሕር ገሊፅካ እንታይ ትገብር ትብዓት ኣለካ ኣምናታቶም ኣብቶም ዓለማውያን ዝገብርዎ ኩሉ ዝዓይነቱ ምንቅስቃስ ንዓኻ ብፍላይ ድማ ኣብ ዘይምልከተካ ነገር ደረት ክትገብር ትኽእል ኢኻ ሕጂ ኣብዚ እዚ ቃል ከምዚ ንሪኦ ዘለና ምስቶም ዘይኣምኑ ኣብ ሓደ ኣርዑት ኣይትፀመዱ እዩ ማለት ንፅድቅን ሓጢኣትን እንታይ ያረኺብዎ ወይስ ንብርሃን ምስ ጸልማት እንታይ ሕብረት ኣለዎ ክርስቶስ ምስ ቢልያል እንታይ ምስ ስምማዕ ኣለዎ ወይስ ንኣማኒ ምስ ዘይኣማኒ እንታይ ግድ ኣለዎ ድሕር ርኢናዮ ኣብዚ ቃል እዚ እንታይ ኢና ንርኢ ዘለና እንድሕር ኢልና ካብታ ናብ ጎይታ ዝመፀኸላ ግዜ ጀሚሩ ተመሊስካ ምስቶም ዘይኣምኑ ኣብ ሓደ ኣርዑት ኣብ ሓደ ናይ ሓሳብ ኣርዑት ናይ ሓጢኣት ኣርዑት ናይ ብዝተፈላለየ ምክንያት እዩ እቲ ኣርዑት ክመፅእ ዝኽእል ምስኦም ተመሊስካ እንታይ ትግበር ኣይትፀመድ ምስ ወፃኻ ተመሊስካ ኣብቲ ናታቶም ኣጀንዳ ኣብቲ ናታቶም ፀላል ኣይትመለስ ብዝተፈላለየ ነገር እዩ እቲ ምናልባት ሓደ ሳይድ ጥራሕ ኢና ጠቂስና ዘለና ርእስኻ እንድሕር ዳ ገሊፅካ ግን ኣብ ብዙሕ ነገር እንድሕር ርኢናዮ እንታይ ክትከውን ትኽእል ኢኻ ዝተሓለወ ሂወት እዩ ዝህልወካ ምናልባት ኣብ ዝተወሰነ ግዜ እንታይ ክህልወካ ይኽእል እዩ ተሪር ዝኾነ ተቃውሞ ካብ መሳርሕታ ተቃውሞ ካብቶም ኣብ ዙርያኻ ዘለዉ ሰባት ስድራ ቤት መሓዙት ፈተውቲ መሳርሕቲ ብዙሕ ተቃውሞ ተነፅሎም ክመፀካ ይኽእል እዩ እዚ ግን እንታይ እዩ ንዝተወሰነ ግዜ ገደብ ኣለዎ ነዚ እንድሕር ዳ ስዒርካ ሓደ ቀዳማይ መድረኽ ናይ ኣርዑት እንታይ ጌርካ ኣለኻ ሴርካዮ ኣለኻ ርእስኻ ምግላፅ ማለት እቲ ዝዓበየ ዓወት እዩ ንምንታይ ምስቶም ዘይኣምኑ ኣብ ሓደ ኣርዑት ናይ ሓሳብ ኣርዑት ናይ ዕላል ኣርዑት ከተኣሳስረካ ናይ ዝኽእል ልምድን ባህልን ኣይትፅመድን ኢኻ እንድሕር ዳ ዘይነጊርካ መንነትካ እንድሕር ዳ ነጊርካ ግን ካብዚኦም እንታይ ክትከውን ኢኻ ነፃ ክትወፅእ ኢኻ ክብርን ኣምላኽ ካልእ ንፅድቅን ሓጢኣትን እንታይ ያረኺብዎ ኢሉ ንስኻ ብክርስቶስ ምስ ድሓንካ ኦሬዲ እንታይ ኢኻ ፀዲቕካ ኢኻ ንኣምላኽ ዝፈሪ ሂወት ዝሓዝካ ንኣምላኽ ዝፈሪ ግራት ኮይንካ ኣለኻ ኣምላኽ ስሙ ይባረኽ ኣብዚ እዋን እዚ
نصدقن حاتياتن زراخب يبلون بكريستوس تصديقها تمليس كافتني حاتيات ارعت تمليس كافتني حاتيات ارعت كتكون اي قبا كان انت يرخبو اوريدي تفليخا اتمفلاي كمتي ابراهام كገልጹ خلونا الازار سي امونغوهم سي يلو مش ابراهام نتي هبتام سو ابسي اول كوين هري هولو امونغوهم امونغونا سي ابي غاغالو يلو نحنا نبهاتكم كاين مص نسخاتكم كانا بنا خيت مص امونغوتم زدحانو زيدحانو سبا دما انت يالو حواتي ابي غاغالو اتغاغ انت اندحرينا كريستوس امونغوهان امونغومن من اتيلو كريستوس اتيلو اتوم اب تحت تصلمات اب تحت ارعد جزات حالتات تصلمات زلو سبات مستوم بكريستوس حراز وصو كاب حاتيات حراز وصو كاب مرغم حراز وصو كاب مس املاح تصل زنبره حراز وصو سبات زراخب ولا حدا يبلكا كابزي عليت زوطيها عليت قير كلها زر قير كلها مننت قير كلها مالتي سلازي انت هتقبر اي قبأكاني ازيهم نعخا زملكتوخا ايكونون بمخنيات اتي زي تفلي بحري بمخنيات اتي زي تقورت ابهر قن بزوح جيزي ابينا نرخبان رأسينا نحريلنا افتي ارعوت بارنتني حاتيات نرخبين اندقنا نبرهان مسألمات انتي حبرت اللو برهان اب تصلمات يبره تصلمات دما اي حزون يبلنا برهان تصلماتن ويدما كريستوسن سيطان ات برهان كريستوسي اتي تصلمات دما غزا سيطان لذا اب برهان زمالارس ببرهان كاس برهان لنا يلو مجمرا كريستوس انتي غيرو كاب تصلمات كاب دنموتن نامنتا يتينا اب زدن برهان يتينا أبزدنا برهان بحرمتها وكتمليسكا بس تصلمات انت تقبراي تخلنيها كتحبراي تخلنيها معناته أباخا زلو برهان كل جزء انت إزقبر نحريلنا أبتصلمات زبرت برهان يزلك برهان أبتصلمات يبرت تصلمات كا أي حاجة نسخة أبزل لخيو كريستوس هلو نسخة أبزل لخيو برهان هلو نسخة أبزل لخيو تصلمات كجزء أي كأني تصلمات كنقص أي كألني نسخة أبزل لخيو تصلمات صفر ويحدك كبرنا أملاخ يكون نسخة أتني برهان سفر خان تحدي كاجن تصلمات دمان تاي قبل بوتا خاي حزو بار نزيو مسخة سنتاي يقولون حبرتي يقولون تمليسكا أفتز نبركايو بمخنيات أتي كمتي أب تقولوا تمت زنبرة بمخنيات أتي زي مفلايكا تمليسكا أبر بارنت كتنبر في التوقع أي تقبرو لومي أفتي لبنا زلو أو دما مزقمنا ألو يبلنا كلامنا أبي يزلو لبخا مويتكم يهم أتاي هواتكم كا مس كريستوس أب سمايات الله أملاك مسجنا بولوسي معرف سلسة خزارب كولوسي معرف سلسة مويتكم يهم تاي هواتكم دما مس كريستوس أبس أملاك تسوير الله أمو أبلع على زلو حسابو أم مدر زلو أيكونن سلسة عالم زموتن حتى زموت سب أم مدر زلو زي كونس أبين نحاتيات مويت كاخا نصدق ما تسيكا أملاك استمسكن يكون سلازي نحاتيات زموت سب كل جيزي مس كريستوس ما تسسب أب سمايات أب أملاك استقمت أسب كل جيزي انتاي كحسب زلو أب لعلي زلو كحسب أب لعلي أبي لبخا أب زلو أمزقب كالو لو ما لبخا أم انتاي زلو لبخا أب نقرات بخونتا دي تتحيزو زلو لبخا بتي أب عالم تريو زلو خدي تتحيزو زلو لبخا بجنزب دي تتحيزو زلو لو من لبخا حيزو زلو نقر انتايو أفت لبخا تتحيزو زلو أو يمزقب كايزو لنا كلامنا سلازي مزقبنا لو ممكن فتش يقبقو لبا يحيزو زلو نقر انتاي كون يكون بس عباز مت زلو نعمت نخلت عمت ننوح جزي عند حسبك أب بانك جنزبي بالليل نصبح نستو سنة جزي إذا خيدني قالن ديون لبخا زخبدو أبدق مت سبزو حجزي نابرو كبيت سلسخونة بزعبات صباح انت يقبرالو كحز كخلالو نقرقن نلبخا كجزؤن كحزون فقد أملاخ يكونن بزعبات صباح سأيتج أن زبل أملاخينا نملخ بزعبات صباح عند حرت صباح سأيت حسب نسخا قناب بزعبات أب سماي زلو دا أحسب
ንስኻ ግና ብዛዕባ እቲ ዘለዓለማዊ ነገር ሕሰብ ንስኻ ግና ብዛዕባ ንኣምላኽካ ምርኣይን ምፍላጥን ሕሰብ ምክንያቱ እቲ ንኣምላኹ ዝፈልጥ ህዝቢ ሲ ክብርቲ እቲ ንኣምላኹ ዝፈልጥ ህዝቢ ክገብር እግዚአብሔር ስሙ ዝተመስገነ ይሁን ሎሚ ካብ ኣበየናይ ነገር በኣርዑት ናይ ዓለም ወይ ድማ በርዑት ባርነት ተኣሲራ ዘላ ነፍስኻ ኣበየናይ ሸነኺኻ እስኪ ሎሚ በዝቃል እዚ ድኩም ጎንና ንፈትሾ ኣበይ ነገር ተታሒዝሎ ናተይ ንመንገድና ዕንቅፋት ዝኾነና ኣበየናይ ቦታ ኢና ተታሒዝና ዘለና ሎሚ እዚ ኣርዑት እዚ ምስባር ይኹነልና እግዚአብሔር ስሙ ይባረክ እስቶም ወፃይ ዘለው ሰባት ብጥንቃቐ ክንመላለስ ከም ዘለና ቃል ኣምላኽ ይነግረና እዩ ማለት መንፈሳዊ ርሕቀትና ሓሊና መንፈሳዊ ርሕቀትና ሓሊና ክንከይድ ይግባአና ምስኣቶም እንሕልፎ ግዜ ብጥንቃቐ ክኸውን ንተረዓላልን ነትናታቶም ሓሳብ ከተዳመቕን ኢልካ ንገዝኦም ኣይትኸይድ ነትናትካ ነገር ክትመቕሎም ግን ኣቀዲምካ ብጸሎት ንልቦም ሕረሱ ኣቀዲምካ ብጸሎት ንልቦም እንታይ ግበሮ ኣለስልሶ ኣብ ልቦም በቂሉ ዘሎ ኩሉ ንቃል ኣምላኽ ዝቃወም ዘበለ ሃይማኖታዊ ብቁልታት ይኹኑ ዓለማዊ ብቁልታት ይኹኑ ዝተፈላለየ ነገር ነዚኦም ብጸሎት ምስማሓኻዮም ግና ናብ ቤት እቶም ዓለማውያን ኪድ ሽዑኡ ንዓኻ ክሰምዑ ልቦም ክፉት እዩ ሽዑኡ ንስኻ ልቦም ብብርካ ሓሪስካ ስለ ዘለኻ ህያው ዝኾነ ቃል ክዘርኣሎምን ክበቅልን ድልው ዝኾነ ልቢ ክትረክብ ኢኻ እንተ ደኣ መንነትካ ዘይገሊፅካ ርእስኻ ዘይገሊፅካ እሳቶም በዓል ከብዕሉ ከለዉ ምስኣቶም ተበዕል ንሳቶም ገለ ክገብሩ ከለዉ ምስኣታቶም ኩሉ እቲ ዝገብርዎ እንዳገበርካ ናይ ኣምላኽ የምባል ግን ናይ ኣምላኽ ከብለካ ኣይክእለን እዩ ምክንያቱ ኣብ በሪኽ ዘላ ከተማሲ ኣብ ከረን ዘላ ከተማሲ እንታይ ክትገብር ኣይትኽእልን ክትክወል ኣይከኣላን እዩ ስለዚ ክትሕባ ኣይትኽእልን ኢኻ እስኻ ባዕልኻ ርእስኻ እንድሕሪ ሓቢእካ ግን ብዙሕ ነገር ኣብ ሂወት ኣርዑት ክኾነና እዩ ማለት እዩ ኣብ ናይ ስራሕ ቦታ ኣብ ስድራ ቤት ጎረቤት መንነትካ ተነፅሎ ከምፃልካ ይኽእል እዩ እንተኾነ ግን እዚ መፍትሕ ምስኻን ኣባኻን እዩ ዘሎ ከመይሲ ኣብ ማእከል ኣህዛብ ኣካይዳኹም ኣፀብቑ ዝብል ቃል ኣለና ጅምባር በዚ በቶም ኣብ ዙርያና ዘለዉ ሰባት ተነፅሎ ክመፀና ከሎ እቲ መፍትሕ ኣበይ ዘሎ ኣባና እዩ ዘሎ ከመይ እዩ እቲ መፍትሕ ኣባና ዝህሉ እንድሕር ኢልና ኣቱም ፍቁራተይ ከም ኣጋይሽን ከም ስደተኛታትን መኽረኩም ኣለኹ ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቁ እቶም ከም ገበርቲ እከይ ገይሮም ዝሓሚኹም ዘለው ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ ኣብ ማእከል ኣህዛብ ኣካይዳኹም ኣፀብቑ ይብሉ ከመይ ጌርና ኢና እቲ መፍትሕ እንታይ እንድሕር ኢልና ኣብ ማእከሎም ከም ቃል ኣምላኽ ክንመላለስ ከለና ኣብ ማእከሎም ከምቲ እግዚአብሔር ዝበለና ክንከውን ከለና ኣብ ማእከሎም ብብዙሕ ነገር እንታይ ክንገብር ከለና መንገድና ቅኑዕ ብፍቅሪ ዝተመልአ ሂወት ዝምቀል ሂወት ንዓታቶም ኣብ ክንዲ ትክፉእ ዝገብሩኻ ሲ እንታይ ክትገብር ከለኻ ፅቡቅ ክትገብረሎም ከለኻ ያን ዘንበብናያ ኣንቢብና ኣለና ዘንበብናያ ከዓ ብጣዕሚ መሳጢ ዝኾነ ትምህርቲ ዘለዎ ናይ ሓደ ቻይናዊ ሓቀኛ ምስክርነት መፅሓፍ እያ ኣብቲ ኣብ ብዙሕ ዓመት ኣብ ብዙሕ ቦታታት ተኣሲሩ እዩ ነይሩ ብጣዕሚ ከቢድ ዝኾነ ሽንቲ ይደፍኡሉ ንዑ ክቆስል ኢሎም ኣብ ሸቓቕ ዝኾነ ቦታ ስፍራ ይህብዎ ኣብኡ መፂኦም ይሸኑሉ ብዙሕ ነገር እቲ ከምኡ ዝገበርዎ ግን ነቶም ኣብታ ቦታ ዝነበሩ ኣብታ ካሜራ ዝነበሩ ብምሉኦም ዝሐክኽ ቁስሊ ክወፆም ከሎ እሱ እቲ ሽንቲ ዝድፋኣሉ ኣብቲ ሽንቲ ቤት ድማ ዝነበረ ያን እቲ ሰማያዊ ሰብ ግን ምንም ኣይኮነን ምክንያቱ እግዚአብሔር ምስኡ ስለ ዘሎ ክብሪ ኣምላኽ ይኹን ንዓታቶም ሕቶ ክሳዕ ዝኾኖም እንደገና ምስኡ ኣብ ጥቕኡ ዝነበረ ሓደ ካብቶም ብኽፉእ ብዓመፅ ብዝከበደ ነገር ተኣሲሩ ዝነበረ ጨካን ሰብ እዩ ንዑ ግን ፅቡቅ እዩ ዝገብረሉ ነይሩ ተተዋሃቦ ባንስ መቂሉ ንዑ ይህቦ ነይሩ ምክንያቱ ስለዘይ ተፅግቦ ያን ግን ነታ ፍርቃ ወሲዱስ እንታይ ይገብረሉ እቲ ፍርቂ ንዑ ይህቦ ኣብ ርእስቲ ዘለዎ ሲውስኸሉ ማለት እዩ ሽዑ እዚ ኢየሱስ ትብሎሲ ንመን ይመስል ኢልዎ ኢየሱስ ንዓይ ይመስል ኢልዎ ንዓኻ ዝመስል እንተኮይኑ ክቐበሎ ኢሉ ኣብቲ ቤት ማእሰርቲ ከም ዝተቐበለ ይነግረና እግዚአብሔር ስሙ ዝተመስገነ ይሁን ኣሕዋተይ ሎሚ ብብዙሕ ዝዓይነቱ ብዙሕ ወላ ኣብ ናይ ወችማን እንድሕር ርኢናዮ ከዓ
ሓደ ግራት ክልተ ጉረባብቲ ናይ ግራት ዝነበሮም ናይ ግራት ዝነበሮም ሰባት እቲ ሓደ ኣማኒቶም ሓደ ከዓ ዓለማውያን እዮም እቲ ኣማኒ ንጎ ተስዩ እንደለይ ተስዩ ነቲ ግራቱ ኣስቲ የብሎሞ ካፍቲ ከናለ ነቲ ከናለ ከፊሶም ከኣት በሙሉእ እቲ ኣስቲ ይዝሓደሮ ይወስዱሉ ትማይ هر بقى بتعم تشجروا نحد أمان خمو مس على لوقت نجار حتى انتك قبل أنا بقى توديني إلى مس نجار انتيلو هذا نجار قبري له السها مستيك جمر كلهاس بتناتاتهم جمري له تبو إلى شعون إذا حسب تقبلوا تحاو كاستيك جمر كله نكوه تسيو بتناتهم جمري شعون افتناتو يا ستي كمزخ قبر كله كمزين دا قبر خلو جن ساتهم تكوينهم لبهم تراتي بدحري ساتهم نبغيتا مزيم أملاك سمي بارا لذي حوادي اسك أكايدانا أما كلا هذا ببزوح نجر بزوح عيناتو انتي مجلات إتات كنهب نخالين كلنا نفلتو نناتنا زخونة تموكرو خمزلون رجت أني إكزابير سمستمسكن يكون دحار تريو زي تأسي كم ببالكمي قدامي بإدروس كلته 11 سو 10 رومي 13 ماتيوس 15 قدامي بإدروس 13 لكم إذا قال تتنببو تخليهم زي بيرسو مستمسكن يكون ስለዚህ أفتم ዓለማዊ ምስቶም ኣብስ ረሓካ ትረኽቦም ይኹን ኣብ ጉረባብትካ ትረኽቦም ይኹን ርእስኻ ብምግላፅካ ወይ ድማ መንነትካ ብምፍላጥካ ንዝመፀካ ተነፅሎ ነቲ ኣባኻ ዘሎ ብርሃን ክበርህ እቲ ኣባኻ ዘሎ ናይ ክርስቶስ ህላውነት ደሚቑ ክወፅእ እንታይ የድልየካ ነቲ ኩነታት ተፃዊርካ ንዓታቶም ነቲ እከይ ብሰናይ ክስዕሮም ከለኻ ንስኻ ኩሉ ግዜ ዕውት ሰብ ኢኻ ኣምላኽ ስሙ ይባረኽ ምክንያት ክርስቶስ ስዒሩ እዩ ንስኻ ድማ እንታይ ኢኻ ሰዓሪ ኢኻ ናይ ኣምላኽ ሰብ መለለይ ኣለዎ ናይ ኣምላኽ ሰብ እንታይ ኣለዎ መለለይ ኣለዎ ልብሱ መለለይ እዩ እዚ ማለት ንጎይታና ኢየሱስ ክርስቶስ ደኣ ልበሱ ወንበር ነተሓልዩ ስጋስ መላዓዓለ ትምኒት ኣይትግበርዎ ይብለና ሮሜ 13:14 ብክርስቶስ እተጠመቅኩም ዘበልኩም ንክርስቶስ ለበስኩም እሞ በእምነት በኢየሱስ ክርስቶስ ኩላትኩም ውሉድ ኣምላኽ ኢኹም ይብለና ገላትያ 3:27 ኣብዚ ከነስተውዕለሉ ዘለና ልብሲ ማለት ናይ ዝኾነ ይኹን ልብሲ ወይ ናይ እንዲ ዝኾነ ይኹን ሰብ ክዳን ተራ ሰብ ዘይኮነ ኣብ መንግስታዊ ትካል ዘሎ ናይ ስርሑ ወይ ድማ ናይ መንነቱ መለለይ ምዃኑ ኩላትና ነፈልጦ ኢና ንኣብነት ሓደ ፖሊስ ምዃኑ ዝገልጾ እንታይ እንድሕሪና ልብሱ እዩ ወይ ድማ ክዳን እዩ እግዚአብሔር ስሙ ዝተመስገነ ይሁን ለቢስካዮ ዘለኻ ክዳን ንመንነትካ ይገልጽ ንዓና ድማ እንታይ ኢልናሎ ንክርስቶስ ልበስዎ ቀደም ብዘይ ክርስቶስ ዕሩቃት ኢና ነርና ሕጂ ግን ብክርስቶስ ምስ ድሓና ብክርስቶስ ዕርቀ ምስ ረኸብና ብክርስቶስ ውሉድ ምስ ኮንና እንታይ ክንለብስ ንክርስቶስ ልበስዎ እምበኣር ሕጂ እንታይ ተዋሂብና ኣሎ ልብሲ ተዋሂብና ኣሎ እዚ ልብሲ እዚ መለለይና እዩ እዚ ልብሲ እዚ ካብ ካልኦት ዝፈልየና ልብሲ እዩ እዚ ልብሲ እዚ ዘንፀባርቕ ልብሲ እዩ እዚ ልብሲ እዚ ጻዕዳ ኣዝዩ ድሙቕ ዝኾነ ልብሲ ክብርና ኣምላኽ ይኹን ሰባት ከለልይዎ ዝኽእሉ ልብሲ እግዚአብሔር ስሙ ዝተመስገነ ይሁን ኣብ እስራኤል ሓደ ልሙድ እስራኤላዊ ባህሊ ኣሎ እዚ እንታይ እዩ እቶም ነቢያት ናይ ነቢ ባርኖስ ኣለዎም ካህናት ናይ ካህናት ልብሲ ኣለዎም ናይ ልማኖ ልብሲ ኣሎ ናይ መበለት ልብሲ ኣሎ ኣምላኽ ዝተመስገነ ይሁን ስለዚ ኣብ እስራኤል ልብስታት ኣለዉ እንታይ ዝገብሩ መንነት ናይቶም ሰባት ፈልዮም ዝገልጹ እምበኣር ኣብ ሓድሽ ኪዳን ንክርስቶስ ልበስዎ ንክርስቶስ ለበስኩሞ ይብላል ንክርስቶስ እናለበስካዮ ክትከይድን ከለኻ ክርስቶስ ሓደ መለለይ ልብሲ ክርስቶስ እንታይ ልብሲ ቅድስና ብጻዕዳ ክዳን ተገሊጹሉ ጎይታ ስሙ ይባረኽ ንቤተ ክርስቲያን ወይ ድማ ንመርዓት ጻዕዳ ክትክደን ዝገብራ ከምቲ ኩላትና ንፈልጦ መርዓት ካብ ኩሎም ፍሉይ ዝገብራ ነገር እንታይ መርዓት ምዃና ዘፍልጣ እቲ ዝለበሰቶ ልብሳ እዩ ክብርና ኣምላኽ ይኹን መርዓት ካብ ኩሎም ኣብ ዙርያ ዘለዉ ሰባት እንታይ ፍሉይ ዝገብራ
اتي لبساتو زلا صعد خداونتي اتي لبساتو زلا لبسي كاب كالوت لبستات زفلي بمخاني انت يتخون مرعات مخانات فلت اتا مرعات كريستوس اتا مرعات اتغنشل دم حدا مللي اللبس انتايو صعدا كداونتي ابرا يوحنس ገሊጽ ወሎ ጌታ ስሙ ይባረክ አብዚ ከነስተውሎ ዘለና ጻዕዳ ክዳውንቲ ክዳን ቅድስና ይብሎ ክዳን ቅድስና መንነት አይናይ ይኻስኻ ጻዕዳ ጨርቂ ኮናን ክንክደን ጻዕዳ ቅዱስ ሆነ ህይወት ከሎና አነ ቅዱስ የሞን እስኻትኩም ከቅዱሳት ኩኑ ነአምላኽ ዝተፈለና ምዃንና መለለይ አለና ናይ ክርስቶስ ህይወት እንታይ ይሆን ክርስቶስ ክትለብሶ ኸለኻ ክዳን ቅድስና ክርስቶስ ክዳን ምሕረት እዩ ክዳን ፍቅሪ እዩ ክዳን ኩሉ ስልጣን ክዳን ኩሉ ብሉጽ ዝበሃል ነገር ናይ ክርስቶስ ህይወት አባኻ ክጋድን ከሎ አባኻ ክረአን ከሎ ንስኻ ንክርስቶስ ታይ ትገብሮ እተግህድ መለለይ ኢኻ ክብርና አምላኽ ይሁን መለለይ ዘለካ መለለይ ድማ ልብስ ክርስቶስ ምዃኑ ኩሉ ዝርአይ ዘበለ ይፈልጠካ አምላኽ ስሙ ይባረክ አብዚ ዋነ ዝኳ እንተ ዘይኮነ አፍቶም ቀዳሞት አፍቶ ቅድም ዝበለ ጊዜ ሰባት እቶም አመንትሲ ፉሉ ዝኾነ መለለይ ነይሮም ስለ ምዝራብ አይኮን ካን ትፈልጦም ብምንታይ ትፈልጦም እንድሕሪልና አይጻናበሩን ህዱአትዮም ረዘንትዮም ፈቃራትዮም አብ ናሓድ ሕዶም መለለይ ብዙሕ አሎም ፈቃራት ናሓድ ሕዶም ይፋቀሩ ናሓድ ሕዶም ይከባበሩ ናሓድ ሕዶም ይደናገጹ እቲ ሓደ ጎደሎ እቲ ሓደ ይሽፍን ብዙሕ መለለይታት ኣለዎም ሓደ ዋና ሓንቲ ሓፍቲ አብ ምዒጥር ከለና ትነግረኒ ነይራ ሎሚ ሕቶ ይኾነኒ ቅድሚ 20 ዓመት ንሕና አመንቲ ዝነበርና እንዳመዳ ኮይና ክንመላለስ ከለና ፍኖተ ብርሃን ገለእዚ አማኒ ሓውኻ ብሩሕ እንድሕሪኻ ይሲ ጎይኻ ኢኻ ትኸይድ ሰላም ክትብሎ ሕቁፍ አቢልካ አትስዕሞ ነይርካ ሎሚ ድማ እንድሕሪኻ ይስ እሱ እንተዘይረአይካ ሰኢልካ ተሐልፍ እዋይ ዘመን ኢላ ትዕለን ነይራ ብሓቂ እዚ ብዙሕ ግዜ ዝዳጋገም አብ አመንቲ ዝረአዩ ዓመፃ ስለ ዝበዝሐት ፍቅሪ ብዙሓት ክዝሕትላ ይብለና አሕዋተይ ናይ ዓመፅ ህይወት ካብ ኩሉ ካብ ብዙሒት ናይ ዓመፅ ህይወት እንታይ እንድሕሪና ንሓድ ሕድካ ዘይምክብባር ምድፍፋር ምንዓዕ ትዕቢት ምሕረት ዘይገብር ልቢ ብዙሕ ዝዓይነቱ መግለፂታት ኣሎ እዚ ልብሲ እዚ ናይ መን ልብሲ እንድሕሪና ልብሲ ዲያብሎስ እዩ ልብሲ ደቀ ብርሃን አይኮነን ልብሲ ክርስቶስ አይኮነን አምላኽ ስሙ ይባረክ እምበር እቲ ዓለም እትስዕረሉ ሓደ መለለይ እንታይ እዩ ክርስቶስ ደቀ መዛሙርተይ ምዃንኩም ክፈልጥኹም እዮም ዝበሎ ብምንታይ ብፍቅርኹም ደቀ መዛሙርተይ ምዃንኩም ሲ ክፈልጥኹም እዮም ይብል ሎሚ ዘላ ቤተ ክርስቲያን ብፍቅሪ እንታይ ትመስል ኩላትና ክንምልሶ ንኽእል ሕቶ እዩ ሓደ ሰብ እንተ ደኣ ጌጋ ገይሩ አብ መድረኽ ቀሲሎም አይኮኑ ብሎ አይዶኖስ ጋር ሕጂ ንሪኦ ዘለና አብዚ ቻነላት ወፅኦም አብ ዩቲዩብ ድዩ አብ ዝተፈላለዩ ክውንጅሎምን ክወናጀሉን ክበላልዑን ኢኻ ትሪኦም እምበርዶ አመንቲኦም ስጋዕ ትብል ንኽትእርሞ ዲኻ ወይስ አብ ኣደባባይ ንኽተውፅኦ እቲ ዕላማኻ ንስኻ እኳ እንተዘይኣረምካዮ ኣሪሙ ናቱ መንገዲ ዘትሕዝ አምላኽ እዩ ዘምልኽ ሎሚ እንድሕር ተጋገየ ጎይታ ከርሞ እዩ እንተ ወደቐ ከተስእ ዝኽእል አምላኽ ኢና ነምልኽ እንተ ጠፍእ ኣቢልለኻ ዝደልየካ ሓደ ጠፊእዎ ድዛናይ አምላኽ ኣይኮነን ካብታ ዘለኻያ ደልዩ ኣጆኻ ኢሉ እንደገና ካልኣይ ህይወት ክዘርእ ዝገብር አምላኽ ኢና ነምልኽ ነገር ግን ኣሕዋተይ እስኪ ንሕና ኣበየሉ ሓዊኻ ምስ ተባሃልና ኣና ሓላዊ ሓወይ ንብል ዶ ንኸውን ከም ቃየ ገና ኣብ ትሕቲ ኣርዑት ዘሎ ሰብ ጥራሕ ብዛዕባ ሓዉ ሓልዮት ዘይብሉ ብዛዕባ ሓዉ ፍቅሪ ዘይብሉ ብዛዕባ ሓዉ ምሕረት ክገብር ዘይክእል ብዛዕባ ሓዉ ሽግሩ ክፈትሓሉ ዘይክእል ሎሚ እዘይ ኣርዑት እዚ ካባይን ካባኻትኩምን ክስበር እግዚአብሔር ይደግፈና ኣርዑት ኣሕዋተይ ከም ቃል አምላኽ እንተ ደኣ ዘይትመላለስ ኮይንካ ኣብ ሓደ ዘይፈለጥካዮ ወይ ዘይስተውዓልካሉ ኣርዑት ከም ዘለኻ ክዝክር ይግባኣካ እግዚአብሔር ስሙ ዝተመስገነ ይኩን እምበር ክርስቶስ ሓደ ልብሲ ክርስቶስ ወይ ድማ ልብሲ ቅድስና ወይ ካብ ብቃል አምላኽ ዝተሰለመ ብቃል አምላኽ ዝተኸደነ ሰብ መለለይኡ
ملحاسو زي كونس هيوتو يدزارب إذا سبب زي أنت زي سبخ أقوى بروخات أنت زي تزارب أقوى هيوتو سبكت كوينو يقلت أقاد إمكم كوني أنا رئي له أبقرو بيتنا بتعمل سخرام زخون ودزلون نتعلم من دقالوا أبناتنا قرو بيتمو شو نبغى زانا متأنسي بجاهم من دوزودي أبغاتكم يأتوه إلى أنك زارا واسمي الله وبيت اسمه يبارا بزحات يمكم وزبلو بجاهندوني مسخاندو سد اللي زودي مسخاندو حاز اللي زودي إلهم دقهم كعريو نبيت مس أمنت زلا قبوم بزحات سبات نفلت إنا كانت زعبي نجر ولا أبتكالات ني منجسي أبيت صفتات منجست أفتقول فوزخونا بوتا مني مرت اندحريلنا أتوم بكايدو مسكر زلوهم أمنتي كل أمان دي زمرت أيكونن كذا أخمان عالم انتي تقبرك اتفلاليك يسوس كريستوس قويتين لبس كريستوس نحرقير كالها جن كله انتي قبرك يلاليك منافسك وخي طرف انتي قبرو خيم يلالي خيم من النت كيف تقوين أملاخ سموس تمسكنا يكون تلزي حواتي أما كل هذا كنبرن كلنا أتمللينا زخون اللبسنا كل لبس ولنا ترحينا بسلام تدليت سبات مخنا عالم كتفالينا التخيل نسخة تخمس بلسة كل جزء انتاج ناي مكبار عملوا عرقت ناي كارو السوات ناي مسفار عملوا إذا كن بلوم أنا حنا استفلا لي مسكرنتات انتاي ناي مكبار انتاي نخجبرو كي إلى أخ إلومي ناي كارو السوات عرقت نخسبرو حدا دقة خوينون عرقت سخران عرقت نايز عبدو سبات عرقت شجرت نايز هون سبات نخسبر سبات نبخ أنت دا أمري حوام تأمم أزود حزل لين دو مسخان دو قبر اللي نبخان دو أبز أمنت كان دو يأتوه بلخلو أحواتي قال لي نقرأ يكونن زي بتي أبخا زلو زنبب كريستوس زرع كريستوس زنت أبارة كريستوس نايكالو سبات عرقت نخسبر دقة خوين كالله خويدما مخنيات كوين كالله خماليتي كبرن سمو يكون سأنت إلكا أتأبخا زلو برهان دحدا شك فين كايوغن انت هتقبر هيتخلني خان خالوت كتبرخ ايتخلني خان برهان كل جزء انت يزقبر تمتي مجمرة زرع انا يو اتا ابيت ما ادس توليعو مولو ليت زحدر زنبرة افتي بيت ما ادس مولو ليت بريو زحدر زنبرة برهان نمنتاي مولو ليت كي قارت ازبرها بزحالف بسفح بزبالة حساب رئينا كي قارت ازبر برهان نمنتاي اندحرينا أزيد سلالوت نايبتي حدش كيداني أتا أبولي كيدان أفتا بيت مقدس كيك أرز أزبر زنبر زيت أولي عندها تقبر زبر زنبر مولو ليت زبر برهان نزي أب حدش كيدان زلو مولو جيزك بزي مقرات أبانا زبر ناي منفس كدوس هلاونت ناي كريستوس برهان أبانا انتا يقبرني زي قارت برهاني أملاخ سمي بارا زي قارت برهان أبانا له كل جيزي انتا يتقبر بريو زنبر ስለዚህ ሆነ መንፈስ አይተጥፉ ዝብል አብሮም የተጻፈሉ ብርሃንካ ከይጠፍ ብርሃንካ ከይድብዝዝ ብርሃንካ ኩሉ ሰብ ክሪኦ እንታይ ክትገብር ኣለካ ኣብቲ በሪኽ ስፍርኡ ክትሰቕሉ ኣለካ ብርሃን ኣብ በሪኽ ምስ ኮነ እንታይ ዝገብር ነቲ ኣብ ታሕቲ ዘሎ ኣቢሉ ዘብርሃሉ እቲ ኣባና ዘሎ ብርሃን ኣብ ነብሲ ወከፍና ዘሎ ብርሃን ስፍርኡ እንተደኣ ሒዙ ንኻልኦት ነቶም ኣብ ታሕቲ ዘለዉ ነቶም ኣብ ድነዝ ሞት ዘለዉ ኣብ ፀልማት ዘለዉ نخبر عبي زخونة بعقعات الله أملاخ سوي برا لازلهم برهان عبي يزالو عبي يزالو أبريخ انت دا أهل لخا كل جزي برهان كان تاين خالو أط دمي أوز الرأي أب تحت اندحرت مالا لسالها قن ولا برهان كان لك برهان كان تاين كونن بقعكوين بزبره أي كونن برهان زبلوسي عبيك سك الكلو أبلا على سك الكلو أفت منفساوي بالرخيخة أفت منفساوي مدرخة أفت منفساوي درجها كتكمت إنك لها أتي أبخا زلو برهان نخالوت انتاي كوينو برهان كوينو يقلت نتوما بتسألما زلو برهان كوينو سباتنا بخا كمتو زعدن برهان كوينو يرأي قويتا سمي بار اسكي لومي برهاننا نفتشو قدنا ما يملليخا فقريو نكريستوس اندفلت كايو كتكيدن كلها أتي بمنفس قدوس أبيلو أبخاز فسس فقر الله كابخا دمان أبكال أوتي فسس شعو فقرنا أملاخ فقر مسحوخا فقر نخول سبك اللوكا يقبب كريستوس كم زلخايو كم سأبلكا مع التمس تفلت سبات كم زلو كتقبلون قليل هونكا
ክርስቶስ ልብሳ እንተ ኮይኑ ኣባኻ ንኣማንን ንዘይ ኣማንን ዝምቀል ማዕልያ ዘይብሉ ሃብታ ኣምላኽ ኣባኻ ኣንቢሮ ከም ዘሎ ሽዑኡ ኣጸቢቕካ ትፈልጥ እግዚኣብሔር ስሙ ይባረክ እምበኣር ሓደ መለለይ ናይ ኣማኒ መጀመርታ ክርስቶስ ኢልዎ ዘሎ መለለይ እንታይ እዩ ፍቕሪ መጀመርታ ፍቕሪ ንኣምላኽ ፍቕሪ ንሓውኻ ፍቕሪ ድማ ንኩሉ ሰብ ይህልወካ ምክንያቱ እቲ ኣባኻ ብመንፈስ ኣምላኽ ኣባኻ ዝፈሰሰ ፍቕሪ ኣምላኽ እንታይ ዝገብር እንድሕር ኢልና ንኩሉ ዝፈስስ ፍቕሪ እቲ ኣባኻ ዘሎ ክርስቶስ እቲ ክርስቶስ እቲ ፍቕሪ ዝኾነ ክርስቶስ ካባኻ ሓሊፉ ንኻልኦት እንታይ እዩ ብፍቕሪ ዝበፅሕ እዩ ዛራ ፍቕሪ ዘይቋረፅ ምንጪ ዝኾነ ክርስቶስ ብፍቕሪ ኣባኻ ኮይኑ ንኻልኦት ይበፅሕ ንሰባት ዘለካ ፍቕሪ እዩ ኣብ ክንዲ ሰባት ዋጋ ክትከፍል ዝገብረካ ንሰብ ንኣምላኽ ንክርስቶስ ዘለካ ፍቕሪ እዩ ንኻልኦት ክትነብር ዝገብረካ ንክርስቶስ ዘለካ ፍቕሪ እዩ ንኻልኦት ሰባት ከተፍቅር ዝገብረካ እምበኣር ክርስቶስ ኣባና እንታይ ዝምቀል ፍቕሪ እዩ ክርስቶስ ኣባና ዝምቀል ብርሃን እዩ ክርስቶስ ኣባና ዝወሃብ ዝጠዓም ዝድህሰስ እዩ እግዚኣብሔር ስሙ ይባረክ ክርስቶስ እቲ ኣባኻ ንዓኻ ዝተቐበለካ እቲ ንሎም መዓልቲ ክትበፅሓ ብዝተፈላለየ ምክንያታት እናወደእካ እናተሳእካ ክትጓዓዝ ከለኻ ዝደገፈካ ክርስቶስ ሎሚ ዘብፅሓካ ክርስቶስ እናተረዳእካ ናቱ ሂወት ኣባኻ እናበረሃልካ ጣዕሙ እናበረሃልካ ከይድ እንከሎ ንማንም ሰብ ኣይትውንጅልን ንማንም ሰብ ኣይትኸስስን ንማንም ሰብ ኣይትፈርድን ማዓሲ ሰብ ከሳስ ዝኸውን እንድሕር ኢልና ኣብ ትሕቲ ኣርዑት ባርነት ኣብ ትሕቲ ናይ ኣርዑት ጸልማት ክህሉ ከሎ እዩ ወፅእ ኣለኹ እንዳበልካ ግና በሂወትካ ግን ኣበይ ትረኸባ ብሂወት ግን ኣበይ ክትነብር ትኽእል ኢኻ ኣብቲ ኣርዑት ክትህሉ ትኽእል ኢኻ ሓወተይ ኣብ ዝሓለፈ ርኢናዮ ነርና ኩሎም ቶም ፍረ ስጋ ዝበሃሉ ኣብ ትሕቲ ኣርዑት ናይ ጸልማት ወይ ድማ ኣብ ትሕቲ ኣርዑት ባርነት ስጋዊ ኣተሓሳስባ ኣብ ትሕቲ ኣርዑት ባርነት ናይ ጸላኢ ከንብረካ ይኽእል እምበኣር ሎሚ ኣርዑቱ ዝተሰብረ ሰብ እንታይ ዝገብር ናይ ካልኦት ሰባት ኣርዑት ዝሰብር ካብ ኣርዑት ባርነት ዘይወፀ ሰብ ግን እንታይ ክገብር ኣይክእልን እዩ ናይ ካልኦት ኣርዑት ንኻልኦት ካብ ኣርዑት ከውፅእ ኣይክእልን እዩ እግዚኣብሔር ስሙ ዝተመስገነ ይኹን እቲ ቃል ምስ ለበስካዩ እቲ ቃል ምስ ወነንካዩ እቲ ቃል ሂወትካ ምስ ኮነ ግን እቲ ቃል ኣባኻ ዝረአ ፍረ ክህልዎ ከሎ ግን እንታይ ትገብር ኢኻ ንስኻ ናይ ካልኦት ሰባት ኣርዑት ብምስባር ሓደ ክፉት ዝኾነ ደገ ኢኻ እግዚኣብሔር ኣምላኽ ዝተመስገነ ይኹን ካል ክርስቶስ ከም ዘለኻዮ ከም ዝተቐበለካ ክረዳእካ ከሎ እቲ ኣባኻ ዝገበሮ ነገር ኩሉ ግዜ እንዳተረዳእካ ብምሕረት ኣምላኽ ትነብር ሰብ ዳ እምበር ሙሉእ ከም ዘይኮንካ ጎደሎኻ እናሸፈነ ዕርቃንካ እናኸደነ ክትዕሾ ከለኻ እናኣለበመ እዩ እንታይ ዝገብረካ ክርስቶስ ናብ ፍጻሜ ከብፅሕ ምሳኻ ዝነብር ዘሎ ወይ ድማ መንፈስ ቅዱስ ኣባና ዝነብር ዘሎ ኣምላኽ ስሙ ይባረክ እምበኣር ንስኻ ከምዚ እንተዳ ምዃንካ በርሂልካ እዚ ነገር እዚ ቃል ኣምላኽ ክበርሃልካ ከሎ ንኻልኦት ሰባት እንታይ ትኸውን ኢኻ ንኻልኦት ሰባት ኣይትኸስስን ንኻልኦት ሰባት ኣይትውንጅልን ድኹማት ሰባት ሒዝካ ንኻልኦት ይሕሊፍካ ኣይትህብን ኣምላኽ ስሙ ይባረክ ከምቲ ደቂ ኖህ ኣቦኦም ምስ ሰኸረ ከነኣን ዕርቃን ኣቦኡ ክርኢ ከሎ እቶም ካልኦት ግን እንታይ ይገበሩ ነቦኦም ከይረኣዩ ዕርቃኑ ከም ዝሸፈንዎ ይነግረና ሎሚ ኣሕዋተይ ዕርቃን ኣሕዋትና እናቐላዕና ዲና ንኸይድ ወይስ ዕርቃን እቶም ዕርቃኖም ብሓጢኣት ዝወፁ ሸፊንና ገና እዚኦም ዋጋ ክርስቶስ እዮም እዚኦም ብደም ክርስቶስ ዝተዓደጉ እዮም ኢልና ዕርቃኖም ሸፊንና ዲና ንጋደለሎም ዓጆኻ ንብሎም ንኽምለሱ ዲና ነተባብዖም ወይስ ንከምዘይምለሱ ጌርካ ብሕሜትን ብወረን ነቲ ዕርቃኖም መመሊስካ እንዳቐላዕካዮ ሓጢኣቶም እንዳንበድበድካዮ ዲኻ ትኸይድ ወይስ እንታይ እንዳገበርካ ኢኻ ትኸይድ ኣሕዋተይ ኣብ ነገር ካልኦት ክንፅምበር ፍቓድ ኣምላኽ ኣይኮነን ኣብ ናይ ካልኦት ሰባት ሂወት ክንኣቱ ከለና በቲ በቃል ኣምላኽ መሰረት ዘይኮይኑ ካልእ ፍቓድ የብልናን እቲ ንዓና ዘለና ፍቓድ ስሊኦም ብምፅላይ እንተኽኢልና ብዛዕባኦም ኣብ ቅድሚ ኣምላኽ ብምንብርካኽን ንዖም ብምድጋፍን ጥራሕ ኢና እንታይ ክንገብር መሰል ተዋሂብና ዘሎ ክንዛረብ መሰል ተዋሂብና ዘሎ ጎደልኡ ክትቀልዕ ከለኻ ግን ነቲ ክርስቶስ ብሂወቱ ዝዓደጎ ሰብ ኣብ ዕዳጋ ሓይልታት ጸልማት ንኣጋንንቲ ኣቃሊዕካ ትህቦለኻ ንኸይምለስ ዓቕሚ ተስዕኖለኻ ባሎም ቤተ ክርስቲያን በዚ ነገር እዚ እንታይ ኮይና ኣላ ኣብ ትሕቲ ኣርዑት ጸልማት ኣትያ ኣላ ንሓድሕዳ ኣሕሊፋ ብምውሃብ ንሓድሕዳ ብምብልላዕ
بشارة ببأسي بمفللاي بزنا جرزن تكوين الله أب تحتي أرعوت أتيا الله بارلومي اسكي بولكي هون بحبر ببيت كريستيان درجة هون بولكي تبولك استأكب حبرتي انتيز هون بيت كريستيان زخون اتوم استأكبوا سباتي انتيز هون ناي كريستوس أكل كوينهم زغلاتو أبز حالة فريقنا يونينا اكوبات آمان زي كناس هيوان آمانينا منفس قدوس بتهيو امني جيري انتيز قبر نتا أكل كريستوس نمحبر كريستوس تيز قبر زهانتا هاوتي اكوب امني ما فرت تمنن عن قربيتن كم زخونه رينا ينيرنا زتأكب ان كل جيز انت يزقبر عن قربيتها او يفاريو تمنا او يفاريو زتأكب امني استفلالي انساتات لممتاتات او كم زفري يقبر متشو بايتا يخون له لومي بيت املاك كاب هيو امن حليفة اكوب امن انت اخوينا انت يا هتفاري تمنن عن قربيتن نحوخا زندف تتقوي خانتا يزقبر زات اقع كمنا عن قربيت كتنكسن كلا انت بجرأة غنت إلا تنكس حواتي اب قدميو كاله بدحريو كاله زخون هيوت يلونا እግዚአብሔር ካብዚ ይሰውረን ስለዚ ሎሚ እዚ ነገር እዚ እናፈተሽና ኣብ ህይወትና ካባና እዚ ኣርቆት እዚ ክንሰብሮ የድልየና ጎይታ ስሙ ይባረክ እቲ ኣባኻ ተቐሚጥዎ ዘሎ ካልእ ሰባት ከም ዘለዎ ክትቅበሎም ቀሊል ይኾነልካ ድሕሪ ኣነ ክርስቶስ ኣባኻ بيناي من النتجليد وبيناي من النتين أخذ كبخبكة كم زل خيط أبيلو جحفك أن حتى الناس بس زي ودع زل على ما وزخونا نايدم كيدان أبغى أنت جيرولو ناي محرد دقة كفو زخونا الكان أخا كم ما نتوم زور قنصتنسو نتوم صفو نخم الله سوس أنت قالو أزدا مزن كلاتنا مع رأيو أزدا مز كل جزء هي ودمي أزدا مز كل جزء زارب دمي أزدا مز كل جزء دم أبيل كتقرأ كله دم أبيل حواي كم زجرني لنا أملاك كتقرأ كله دم يسوع كريستوس جناز قبروا يفلتوني مومو أي تحزن لهم ندبلي يستقرأ زقبروا يفلتوني ما يتحزن لهم ندبلي يتقرأ سلزي بز عدل زي خالص خان لهم مع تخت بس حقيقي الكازلا قبل لما نم إيد كختوات أوت قبل لما نم أفكار كتكفت زقبرك أنت إن دحريلا أتي أبخز زقبرزلون اسخات نبرو زلخا ناي محرت نبرا ات ناي حدقت ناي كريستوس انت زي ترد اكات رحخا اسخا قبل على خلوت دلايكا تكون افكات خفت اكزابير كابزي يسورنا بار كريستوس لبسها انت وينو ابخا نا اماني زي امانن زمقال ماليا زي بلو حبت املاح ابخا امبير ول هوتي اتي ماليا زي بلو حبت املاح ابخا حمريت امبير ولو اباين ابخاتكم انزي ناي እግዚአብሔር ህልውነት ናይ እግዚአብሔር ክብሪ ተነቢሩ ዘሎ መንፈስ ቅዱስ አባኻ ተነቢ አሐዲሩ ዘሎ አምላኽ አባኻ ወዱን አቦን አባኻ ማሕደር ገይሮም ሓዲሮም ዘለው አምላኽ ስሙ ይባላል ከምኡ ኢሉ ኣብ ወንጌል ዮሐንስ ዘፍቅረን ተልዩ ትእዛዛተይ ይሓሉ እዩ እግዚአብሔር ስሙ ተመስገነ ይሁን ነቲ ዘፍቅረን ድማ ኢሉ አንድ ድማ የፍቅሮ ርእሰይካ እገልጸሉ ኢሉ እግዚአብሔር ተመስገነ እንተ ኢሉ በተማዓልቲ አና አበቦይ ንስኻትኩም ከአባይ አነውን አባኻትኩም መላወይ ክትፈልጥዩኹም ምስበለ እቲ ትእዛዛት ይዘልዎ እሞ ዝሕልዎ ንስዩ ዘፍቅረኒ ነቲ ዘፍቅረኒ ድማ አቦይ የፍቅሮ እዩ አነውን አፍቅሮ ርእሰይ ከዓ እገልጸሉ ሃሌሉያ ክንደይ ጣዕም ቃል አነ ከዓ አፍቅሮ رأسي كأ قلت كريستوس كقلت الكخلو إخا أتأبخ زلوا ما أليا زي بلو حتى أملاخ نخالو أتكمك هانف نفتبل كتبت رحلات دلي بقى أتزوهب أبخ بلوت زوهب نجر كم زلوا مسفلتك أبخ ناي فوسوه بتالو أبخ ناي محرته بتالو أبخ متسنن علو أبخ مرقم سبر حيل أملاخالو أبخ زناقف كاب أرعت المات زدنا بنهان زمت حيل له أباخا ناي እግዚአብሔር لونت ناي منفس قدوس ملأت أباخا تنبيرو كم زلو انت دا ترديكا شعو نخالقوت انت خا تقبر زقن لبي زهلوكا نخالقوت نخمصو ممليسكا زنافق لبي اب قدمي እግዚአብሔር سلا سبات كتودقن كتنبركاخن زقبر لبي يهلوكا لبس زي بالكا مستخون جن ملالي يبلكان እዚ ድማ ተራሰብ ይገብረት ባራህዋቲ عرو اندحر كوينكا عرو
كابناي كريستوس لبسي بحاتيات زعرق هيوت بزي من باب زعرق هيوت نقال أملاخ بزي ممثال زعرق هيوت تدأهل ليكا كاب كالوت انتا يكون كاني زفليكا نجر يلا أيتفليني أتا أبا خازلو كريستوس أي رأيني أملاخ سمي بار موسي حدا يزي نجزابيركم إلو نسخة كاب كالوت فولو يزقبر الناس نسخة مساهنا مهلاو كادو أيكونان إلو نسخة كاب كالوت فولو يزقبر كان نجر انتا يندحرينا كريستوس أبا مهلاو ترحي أملاخ سمي بار قال انتا يبلكان زفليكا نجر يبلكان كاب تسدر بيت كات فليكا لها كريستوس نعخ حاري زلو أنا حارخوهم برسخاتكم أي حارخو من كتكدم فرخت فرين فريهم دما نبارك خو نبو بسميز لمانكم وزبله ما انت خباكم سنز مدبكم يلو حريكا أبغى هاجر ندار أي حريكا أبغى حزب ندار أي حريكا خلو أبغى كتمان ندار أي أبغى سدران ندار أي أبغى نفسات ندار أي انت جيرو حريكا زلو مبارح واتي لومي كريستوس اندحر زي لبسنايو ملالي ناي لبس اندحر دايبلنا خوينو زرعي لبس دايبلنا زرعي مننت اندحر زيبلنا خوينو كريستوس أبانا تحبي يزلو بأندر ما أبتحتي حدا أرقد كم زلنا كم فلت يجبعنا لكريستوس أنت زي لبس كيد ما مستهم زي أمنو أب حدا أرقد كم تتمد يجبرك أتقال كم زيب لنا نتصد كان حاتيات إن أنت يرخيبه ويس نبرهن مسألمات أنت حبرت الله كابتا زحن كلا مع التجمير كان نسخة كموت نبيوت كم منجست ألمات نام منجست أملا نام منجست برهن قدم باري حاتيات حجنا باريات صدق إيخا سلاز بكريستوس مسألة كان أملاخ بهزبل فرقت فري سبيخا فريخا دمانتهم جنا زي دحانونتهم دحينهم عبيتو زلون زأنت أب فري هلوك أملاخ سمو يبارا تأديو كنبلن كلنا مصدق مالت بتي نورمال من أنا بزرد أنا نجر كنري تداهينا حنت تخلي أمسي حنت جرب أب حدا بوتها تتخلمو أنت يتخون مستمري تسمامي أتسأل النتاخ كتراجس كلا أنت ينبلا تأدي أنبلا نحنا كابتي ببهرنا دقوط عزنا برناس أب كريستوس متينا مستتقلنا أنت يكوينا أنفر كوينا أفتقون دلقيبنا تأدي أنا فرينا دما نبار فرق خون نايك زهبر أجندا زلوهم سبات كوينا نقلت مالتي زهبر سموسة مسجنا يكون أنا ما بتسألمات نيركا أور نيركا أبتسألمات زمالا للسب دما أنت يقبرالو نبي خيدالو أي فلتن كابت تسألمات تل على كل جزء بفرحة تشعري رويزن هذا أبتسألمات زمالا للسب كل جزء أنت يقولون حدا وحسنة يقولون كلا confidence يقولون مررسة تماما النت يبلون تميلو يزمالا للسب زند حرينا كل جزء تشعري رؤيو زمالالس سلام يبلون عرفت يبلون مرققا يبلون كاب حجي اتي تسألمات انت يزم تسألو اب هيوت فرحي قال نقر كم زرخبكا قال نقر كم زمت اكان حاسبكا تشعر يركيخا انت يتقبر تمالالس عور ندحر كينكا انت يترقص الله يتفلت انيخا يسوس كريستوس كويتاي عور سب كل جزي انت يدلي مرح يدلي كل جزء انت يدلي مرح يدلي عور سب اتحرك افتحرك فليلو زي كل بزح شجر زلو سبي مبقر نحناون كابز منفسها عرض كنوات انت دعاها زي كيلنا بقى الأملاق مسرات نزي أب كلايب إدروس زلو نزي زمسل هيوت نداوننا إنا النبر كلايب إدروس نيلو نيش تحلف لهم بابا أفرحات إجابير دمام مفكار أحوات أفت مفكار أحوات ونفقر نخل الساد مسبلا إذا نجر إذا أنت لكم إنها معبلون أنت غدا نمفلات بيتنا يسوع كريستوس حكايات زي تفرين كتكونوا أحد جاكمني أتى نجر زي بلوس كابتنا يكرم حاتياتو مصراي زرسعة عور نتأب قربا زلو تراي زري سلازي أتو محواتنا نتوعهم من محرايكم تتنعوا أزيهم تقادلو إذن تقبركم سكتو أيكتن دلهتونيهم كم أون كاب نابتي نايقويتنا نمرحنا يسوع كريستوس زلالمو منقست متاو بملأت كوهابكم إلو يزاربنا مالتي مبقار أحواتي كل جزء زتقري مننا لنا نفس بزي فلتات كتكون تصبق أيكونن زبالو لحدا مهنات نفسي نن معالتي أنت يتقبر إنها تناقفتنا تقريتنا وقابتن عب تحتي ملأتنا مهلاونة منفس
زملخ مالتي كبرن سوم يهون امبار عرات كل جزي حاسس انداول كام تنبر بفرحي تشعري كام تنبر زقبركا كبي دبنات الماتي نايلبي الماتي لو مجن بكريستوس نسخ ابرهان اللخا اتي ابا خازلو برهان دما نتو ما بصلمات زلو زبر البرهاني مسدحان كامستوم زيد حانو كتصانابر بفصوم ايغباكاني حقاقاتي حلو يبلنا مالكا مسكال عينت ايتتالو نقرات كخلت عين الزرعي ايت زرعيا عب كلت عينت التحوس علبا ايت كدن يبل ابزلوين عسرت تشعته ابزا تقسي 4 ملأختي الله قداميت حقاقاتي حلو إلو እግዚአብሔር አብሎወን ተዳሪኔም ደቅ እስራኤል እንታይ ይቦም ነይሩ حقاقات ይቦ ክሕልዎ ዘለዎም ሕጊ ይነግሮም ነይሩ ስለዚህ ትዝነገሮም ሕጊ እንታይ ክግበር ዘለዎ ሕጊ ክሕሎ ዘለዎ ሕጊ እግዚአብሔር ክሕሎ ዘለዎ ቃሉ ምስ ነገሮም ሲዕቡ ድማ እቶም ክትግበሩ ዘለዎም ቃል ሕጉ ዘርዚሮም ማልካ ምስካል አይነት እንስሳ አይተታሉ አይተዋስቦም ወይ አይተሳረሮም ምትለው ማለት ምስራር ማለት አብ እንስሳ ኮና አይብለና በቲ እተን መጓሰ ዝትለዋሉ ጊዜ አይነይ ቋህ እንተበልኩ በሕልም ርኤሁ እንሆነተን አበ ጤለበጊዕ ዝሰርወን ተባዕትዮ ዑፌታትን ጸነጽትን ጮበሬታትን ነበሩ ይብለና ዘፍጥረት 31 10 እምባር ንግራት ካንተ አይትበሩ ክልተ አይነ ዘርእ አይትዝራዩ አብ ልብኻ ክልተ ነገር ክህሉ ፈቃድ አምላኽ አይኮናል እንታይ ይሉሎ ንአምላኽን ንገንዘብን ክትግዛእ አይኮነልካን ወይ ንአምላኽ ወይ ድማ ንገንዘብ ክትግዛእ ኣለካ እዚ ካለ ንክልተ ጎይቶት ክትግዙ አይኮነልኩምኒ ይሉሎ እቲ ሓደ ጎይታ ገንዘቢ እቲ ሓደ ጎይታ አምላኽ እዩ ስለዚ ሎሚ አብ ልብኻ ወይ ድማ ኣብቲ ግራትካ ብግራት ዘርዚሮ ብግራት ተዛሪብሉ ዘሎ ልብሰብ ኣብዚ ልብዚ ክልተ ነገር ክህሉ ፈቃድ አምላኽ አይኮነን ሓደ ነገር ክህሉ ግን ናይ እግዚአብሔር ድሌት እዚ ድማ ንዓኻ ይምልከት ማለት እዩ ምስ ወፃካ ተመሊስካ ሕብረት ክትገብር ይብልካን ገለን ምጥቃስ ንግደት ኣብ ዝገብሩ ናብኡ ምኻድ ጥምቀት ተስካር ኣብ ዝገብሩ ወይ ብገንዘብ ወይ በአካል ምሕባር እዝን ካልእን ዝተጸናበረ ህይወት ሒዝካ ትማላለስ እዚ ብዙሕ ግዜ ዝረአዩ ብዙሓት ሰባት ድማ ነዚ ቃል እዚ ክሽፍንዎ ወይ ጉልባብ ክገብርሉ ከለዉ እንታይ እዮም ዝብሉ እሳቶም ክመሳሰሉ ምስቲ ሕብረተሰብ ተመሳሲሎም ክኸዱ ዝገብርዎ ክንሱ ግን እንታይ ይብሉኻ ኣብኡ ኬድካ ኢኻ ተኸስፎም እምበረ ካብቲ ናታቶም ኣኼባ እንድሕር ተፈሊሃስ ከመይ ጌርካ ተኸስፎም ዝብል ኣሎ ኬድካ ወንጌል መስክረሉ እዩ ዝብለካ እምበር ኣብቲ ናቱ መኣዲ ኣቲኻ ምስቲ ናቱ ኣምላኽ እንዳሓበርካ ወንጌል ክትምስክረሉ ኣይትኽእልን ኢኻ ሓይሉ እውን የብልካ እምበኣርሲ ኢሉሎ ምሳታቶም ሕብረት ኣይሃለኹም ፍረ ብርሃን ብሰናይ ዘበለን ብፅድቅን ብሓቅን እዩ ቀደም ጸልማት ነይርኩም ኢኹም እሞ ብጎይታና ግና ሕጂ ብርሃን ኢኹም ንጎይታ ዝሕጉሱ እናመርመርኩም ከም ደቂ ብርሃን ኮይንኩም ተመላለሱ ይብለና ኤፌሶን 5:7-8 ባርስ ምሳታቶም እንታይ ሃይሃለወካ ሕብረት ሃይሃለወካ ኣይትሕበሮም ኣፍትናታቶም ኣምልኾ ኣይትሕበር ኣፍትናታቶም ስርዓት ኣይትሕበር ኣብቲ ንሕና ክንሓብሮ ንኽእል ሓደ ካብቲ ስርዓት መርዓይ እቲ ካልኦት ኩሉ ትዝግበር ተስካር ድዩ ንግደት ድዩ ጥምቀት ዶ ገለዶ እንዳበልካ ትገብሮ ግን ንስኻ ዲፕሎማሲኻ ንኸተቃንዕ ኢልካ መንፈሳዊ ሂወትካ ግን ትዕኑ ከም ዘለኻ ክትርስዕ ኣይግባእካን ጽዋዕ ጎይታን ጽዋዕ ኣጋንንትን ክትሰትዩ ኣይከኣለኩምን ካብ ማኣዲ ጎይታን ካብ ማኣዲ ኣጋንንትን ክትምቀሉን ኣይከኣለኩምን ይብላና ኣብ ቀዳማይ ቆሮንጦስ 10:21 ምክንያቱ ክርስቶስ ምስ ቢልያል እንታይ የብሉን ኣሕዋቴ ምስ ስምማዕ የብሉን ኣማናኻ ምስ ዘይኣማኒ እንታይ የብሉን ግደ የብሉን ክርስቶስ ምስ ሰይጣን ምስ ሰማዕ የብሉን ኣማናኻ ምስ ዘይኣማኒ ግደ የብሉን ምሆርስትኻ ኣይኮነን ምስኡ ግደ ይብልካን ነፍሰይ ግደ እግዚአብሔር ይትበል ኢሉ ኣብ ኤርምያስ 3:24 እግዚአብሔር ግደ እዩ ዝብል ድማ መዝሙር 142:5 ኣሎ እታ ንሕና ንባረኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን ቀዳማይ ቆሮንጦስ 10:16 እምበኣርሲ ካብዚ ዝተፈላለየ ኣርዑት እዚ ብፍጹም
ክንፈላለ ይግባአና ኣብ ልብኻ ክርስቶስን ቢልያንን ክሰፍሩ ኣይክእሉን ሓዲኦም እቲ ንስኻ ዝፈቀድካሉ ጥራሕ ክነብር ይኽእል ስለዚ ተፈለ ውፃእ ድማ ከምዚ ድማ ይልናሉ ስለዚ ካብ ማእከሎም ውፁን ተፈለዩን ርእስ ርኹስ ከቶ ኣይትተንኪዩን ኣነ እውን ክቕበለኩም እየ ይብል እግዚአብሔር ይብለና ኣብ ካልኣይ ቆሮንቶስ 6:17 ኣብ ታሕቲ እንተዳሪናዮ ከምዚ ዝብላሉ ማዓሲ ዝቕበለካ ካብ ማእከሎም ውፃእ ተፈለ ውፃእ በተሓሳስባኻ ውፃእ በተግባራትካ ውፃእ በዘራርባኻ ውፃእ በፍቅርኻ መለለይኻ ዝኾነ ልብስኻ ልበሶ እዚ እንድሕር ዳ ጌርካ እንታይ ክትከውን ኢኻ ንክርስቶስ እተግህድ ንክርስቶስ ዝመሰል ሰብ ትኸውን ጴጥሮስ ሓደ እዋን ንዕኡ እስኻም ምስኡ ነይሩ ምስ ክርስቶስ ነይሩ ኢሎም ክምስክሩሉ ከለዉ እንታይ ኢሉ ኣይነበርኩን ምስ በለስ እንታይ ኢሉ ኣዘራርባኻ ምስኡ ከም ዝነበርካስ ኣዘራርባኻ ይፍልጠካ ኢሎም በዘራርባኻ እንታይ ትገብር ኢኻ ውዕሎኻ ንመን ከም ዝመስል ክትፍለጥ ቀሊል እዩ ሓደ ናይ ኣምላኽ ሰብ ከም ዝኽብል ሰሚዑ ኣለኹ ብጣዕሚ ዘደንቐኒ ንሓደ ኣማኒ መንነቱ ወይ ድማ መንፈሳዊ ሂወቱ ክትፈልጦ እንድሕር ደሊኻ ቀሊል ሲስተም ኣሎ ኢሉ እሱ ድማ ኢሉ ንኣብነት ሕክምና እንድሕር ከይድካ ሓካይ ምንታይ እዮም ዝብሉኻ ሓካይ ምንታይ ይብሉኻ ቆልዓ ሒዝካ ድሕር ከይድካ ወይ እውን ሓሚመ ከምዚ ኮይነ ኢልካ መስከድካዮ ብፍላይ ድማ መውሓጥ ሲእና ከምዚ ኮይና ድሕር ኢልካዮ ወላ ንዓብ ማለት እዩ እስኪ ኣፍካ ክፈቶ ይብለካ እሞ ኣፍካ ሃሃ ቢልካ ክፈቶ ትብሎ ኣፉ ጋም ሰብሎ ኣብ ጎሮሩ ምናልባት ሓናት ዲ ዘሎ ካልእ ሽግር ዲ ዘሎ ክትሪኦ ቀሊል ይኾነልካ ማለት እዩ ኣፉ እንድሕር ኣብ ህፃናት ኮይኖም ከዓ ታንግ ዲፕረስ ዝበሃል ኣሎ ብውፃኢትካ እንታይ ትገብሮ ኣፉ ውሽጡ እዚ ጎሮሮኡ ክሳዕ ተኸፊቱ ሙሉእ ብሙሉእ ዝረኣየካ ትሪኦ እዚ ማለት ኣብቲ መንፈሳዊ እዚ ሓው ክገልፆ ከሎ ብጣዕሚ ዘድንቕኮ ሓደ ኣማኒ ኣፉ ከም ድላዩ እንድሕር ዳ ዝኸፍት ኮይኑ እዚ ሰብ እዚ መንፈሳዊ ሽግር ኣለዎ ማለት እዩ ናይ ቀደም ኣመንቲ ከምዚ ነይሩ ናይ ሎሚ ግና ከምዚኦም እዚ ሕጂ ዘሎ ከምዚ እቲ ከምቲ ዝነበረክ ግን ከምዚ ከምትን ዘይኮነስ እቲ ወለዶ ንስኻ ኢኻ በፂሕካዮ ዘለኻ እቲ ማለት ዝነበረ ፅቡቅ እንድሕር ኮይኑ ተኣሰር እንድሕር ከይድካ ሕጂ ንዓኻ ክትፅበቐልካ ምሳኻ እዩ ዘሎ እቲ ምርጫኻ እዩ ነገራትካ እንታይ ዝገብሮ ዘፀብቆ ምርጫና እዩ እንታይ ዝገብሮ ኣብ ትሕቲ ናይ መንፈስ ቅዱስ ህላውነት ካብቲ ወሓዚ ሓሳባቱን ካብቲ ወሓዚ ህላውነቱን እናተመገብካ ህዲእካ ትነብር ዝገብር ምርጫኻ እዩ ኣምላኽ ዝተመስገነ ይኹን እምበር እንታይ ኢልናሉ ውፁን ተፈለዩን ርኹስካ ኣይትተንኪ ማለት እኮ ምትንካይን መሓዝን እንታይ ይገብር ኣሕዋተይ ይፈላለዩ ኣብነት ኣብ ብሉይ ኪዳን ብናይ ዝሞተ ሰብ ሬሳ ይኹን ሬሳ ዝተንከየ ወይ ድማ ናይ ዝሞተ እንስሳ ገንቢ ዝተንከየ ሰብሲ እሱ ርኹስ ይብሎ ሙሉ መዓልቲ ድማ እንታይ ከ እዩ ተፈልዩ ይውዕል ምሸት ነፍሱ ሓፂቡ እዩ ናብቲ ማሕበር ኣምላኽ ዝሕወስ ኣብ ሓድሽ ኪዳን ካ እንታይ ኢሉሎ ርኹስ ኣይተንኪዩ ካብኣቶም እንታይ ግበሩ ካብ ማእከሎም ውፁን ተፈለዩን ብናይ ሓድሽ ኪዳን ኣብ ሓድሽ ኪዳን እውን ቀፂሉሎ ውፃእ ተፈለ ኣይትተንክዮ ማለት ኣይተሓዞ ይኮነን ኣይትተንክዮ ንእሽተይ ነገር እያ ምትንካይ ኣሕዋተይ ብክርዳእካ ክሳዕ ዘይክእል ነገር ማለት እዩ ስለዚ በካይዳኻ ጥንቁቅ በዘራርባኻ ጥንቁቅ በተሓሳስባኻ ጥንቁቅ ንሓውኻ ትፀላል እምበር ንሓውኻ እተቃልል ዘይኮነ እተናሹ ዘይኮነ ኣብ ልዕሊ ሓውኻ ድላይካ ትዛረብ ኣፍካ ትኸፍት ዘይኮነ ሲ ኣፍካ ንኽፉእ ከይፍኖ እንታይ ክትገብር ከም ዳዊት ካብ ኣፈይ ክፉእ ቃል ከይወፅእ ምኽረይ ቆረፅኩ ክትብል ይደልየካ እግዚኣብሔር ስሙ ይባረኽ ኣይትተንክዮ ማለት ትዘቐቐ ነገር እዩ ኣሕዋተይ ኣዝዩ ክስማዓካ እሞትን ዓሊብካ ብሕቁ ከዓ ኣይስማዓካን እዩ ኣይትተንክዮ ማለት ድማ ክሳዕ ክርዳእካ ዘይገዛ ኣዝዩ እንታይ እዩ ብጣዕሚ ረቂቕ ነገር እዩ ማለት እዩ ፎኪስ ነገር እዩ ማለት እዩ እምበኣር ካብ ርዑ ዘይወፀ ዘይተላቐቐ ሰብ ንኻልኦት ካብ ርዑት ከላቕቁም ኣይክእልን ኣርዑት ናይቲ ዝፈቐድካሉ ኣካል ብኣኻ ዝፅወር ነገር እዩ ኣርዑት ናይቲ ኣካል ኣፍቂዱ ዘሎ ኣርዑት ክስከም ኣርዑት ሓጢኣት ክስከም ፈቃደኛ ምስ ኮንካ ኢኻ ሓጢኣት እንታይ ትገብሮ ትርዕሞ ሓጢኣት ምስ ገበርካ ቀልጢፍካ ኣብ ቅድሚ ኣምላኽ ተንበርኪካ ጎይታ ምሕረት ግበረለይ እንድሕር ኢልካ ግን ኣርዑት ክትፀውር ኣይትደልይን ኢኻ ማለት እዩ ቀልጢፍካ ብደም ክርስቶስ ተሓፂብካ ካብቲ ብኣፍካ ይኹን ብተግባራትካ ዝኣተኻዮ ናይ ሓጢኣት ኣርዑት ተምልጠሉ ደም ክርስቶስ ኣለካ ምጥቃምን ዘይምጥቃምን ናትካ ግደ ማለት እዩ ኣብ ሓድሽ ኪዳን ነቲ ብዘይ ምእዛዝ ኣባኻ ዝፀዓን ኣርዑት ብልብኻ ባዕልኻ ብትኸብቶ ደገ እዩ ዝገጥመካ ምክንያቱ መንደቕ ዘፍርስ ተመን ይነኽሶ
ስለዚህ بجزا رسخ إخا أب حاتيات أرعت تصمد سقاب تنسح كاتملس دما يدننا كمالتي برا حواتي أب حدش كدان أرعت بعلها يا خنتي تقبر بعلها تتصورو أرعت هالو إذا أرعت إذا دما أنت مس قبر كأخا أرعت حاتيات هالو أرعت حمامالو أرعت دخنت هالو استطلالي أرعتات هالو نسمتي زقبرو زدننو نسمتي زقبرو بقى أنا مريت كتمز قبرو أزي جن بعلها بزخفت كاي دجز متأكا أرعت أجد حمام يكون كون زلو دلخو حمامون بستفل علي نجرك سونا أرعت كوين هم تسألوا لسه خطفتوا دجيتات ناي حمامون قالوا أي ناي حمام عينتنا أبنت HIV دي وكالا دي ويكا بسنك تنقع زي ملو تري زي ملو هو تنبرت الأهلي هنا حمام استعال عكاسب تكون تخليها سلزي بعلها تمتصولو بستفل علي نجرك أنا وخزمت نجرالو نجر بن كله بكريستوس انتهي تسخونه يدنا حرينا تسعري كسا زي فكر كالو أبخا خنبر عقمي يبلون أتزقد مكة نيكولو نيحات أتعرعت مندا مزفرس ويدما أترخا كفرس كله يكول يزين تايزخون كالع تواتمو تمن دما كافت زفرسا أتري أبتزفرسا أتبرت كافات أتين تايقبر ينخسكا مخنيتو أتر زفرس تمن ينخسو إلنا ስለዚህ بجزا رسخ إخا أبرعت حات أتتصمد سقابتا نستحكات من لسر من تايقبركا أدنينو يحزكا سمي እግዚአብሔር ይባረክ ስለዚህ حواتي لومي أتي أبانا زلو أرعت انتدع زي سبرنا يونزوم بستفالالي نجر أبرعت الماز زلو سبات أبرعت بارنت مست زموت شجارة جات ديو حاشش ديو كل ذا عينتو أمرو سقط أتروم كواتقول زي كلو ما أسرت جيرو أسيروم زلو نزوم سبات زي كتوتصوم تدعين كوينكا أسخا قدم كافتي ناتكا أرعت كتاوتس كتكألا ألاك زدننا كانجر زي بلو سب كتكون قنع كتخيل سب كتكون قال أملاخ لبيس كتكيد تخيل سب تدعينكا أسخا نخالقت دربحا وينكا تقلت خال زي بيسو مستمسكر يكون برحواتي أبزلنا يو نخالقت نفسس نخالقت نربح كنكون قويتا يدقفنا زي بيري بارخكم نايلو معلتي أبزودين هلنا تبارخ